ብዝተፈላለዩ ምኽንያት ናብ ካናዳ ድመጻኹም ሰባት ፒአር ዘይብልኩም ንዓኹም ዝኸውን ደስ ዝብል ዜና ኣለኒ ናብቲ ዜና ይከብለኩም ብመጀመርያ ግን ሰላምታ ኣይረሳዕናን ኩላትኩም ሳፖርት ትገብሩና ናይዚ ቻነል ንዓኹም ሒዝና ድሮ 10,000 በፂሕና ኣለና እንኳዕ ሓጎሰና ብምባል ካብዚ ሕጂ ሰዓት ሞራል ጌርና ንሕና ድማ ካብዚ ንላዕሊ ክንቅፅል ፕሮሚስ ክንኣትወልኩም ንፈቱ እንዳበልና ናብዚ ናይ ሎማዓንቲ ዜና ከብለኩም كم زفلت أب هاجر كندا فرنشين إنجليزين كم هاجراوي قدامي ቋንቋ ኮይኑ ኣብዚ ሕጂ ሰዓት ድማ ተዛረብቲ ፍሬንች ተማሃሮ ይደልዩ ስለዘለው ስለዚ ድማ ሓደ ፕሮግራም ብምብጋስ ፍሬንች ፎን ስቱደንት ፓይሎት ዝበሃል ፕሮግራም ካብ ዕለት 26 ነሓሰ ምዝገባ ጀሚሩ ንኩሎም ተማሃሮ ርሒብ ዕድል ፈጢሩሎም ስለዘሎ እዚ ድማ እቲ ዝሐጉሰካ ድሕርቲ ትምህርቲ ምውዳእካ ናይ ፍሬንች በቀረባ አፕላይ ጌርካ ፒአርካ ክህቡኻ ከም ዝኽእሉ እዮም ዝሕብሩ ዘለው በዚ ድማ ንኣስታት 2970 ተማሃሮ እዚ ዕድል እዚ ተፈጢሩሎም ኣሎ በዚ ኣብ ልዕለይ ትርእይዎ ዘለኹም ዌብሳይት አፕላይ ጌርኩም ኣብ ቀረባ ግዜ ትምህርትኩም ወዲእኩም ፒአርኩም ክትሕዙ ተስፋ ኣለኒ እንዳበልኩ እዝን ከምዚ ዓይነትን ዜና ድማ ንኻልኦት ሰባት ክጠቅም ስለዝኽእል ብልቢ ሼር በለሎም ስለዚ ክሕገዙ ስለዘለዎም ሰባት ድማ ንዓባቶም ናብ ኩሉ ሰብ ንኽባፅሕ ሼር በልዎ እንዳበልና ንሎማዓንቲ ሒዘልኩም መፅእ ነበርኩ እዚ ይመስል ናብ ካልእ ኔክስት ቪድዮ ይረኽበና ሰሰናዩ